Benjamin Abrahams, a movement split, how the structure of revolutionary coalition shapes revolutionary outcomes ዝብል ጽሑፉ ንምንታይ እዩ ኣብ ግዜ ቃልሲ ሕብረት ዘለዎም ዝመስሉ ምንቅስቓሳት የጉን ወያነታት ሪቮሉሽንስ ድሕሪ ዓወት ዝከፋፈሉ የጉን ሓድነቶም ምዝላቕ ለኣብዮም ልብል ሕቶ የልዕልሞ ድሕሪዚ ብቱ ልስዕ መንገዲ ገይሩ ትንትን ብትን ኣቢሉ የቐምጦ ወያነታት ብዙሕ ግዜ እና ብዙሓት ጥምረታት ልደሓዙ ኣንጻር ሓደ ጸላእለ ዝስለፉ ኮይኖም ድሕሪ ዙና ሓባር ጸላእ ምውዳቑ ግን ላብ ውሽጣዊ ንሕንሕ የምርሑ ይብል እሞ ልዚኦም ብክልተ መልክዑ ይሪኦም እቶም እና መጀመርያ ኮንዘርቫቲቭስ ልብሎም ኮይኑ ኣብዚ ንምደቡ ሰባት ደጊም እቱ ቃልሲ ተዓዊቱ እዩ ስለዚ ድሕሪ ኸዚ ደድልየና ትካላት ምህናፂ ዘላቒ ሰላም ምስፋኒ እዩ ልብሉ ትኾኑ ተለው ብግልዋጦቶም ራዲካልስ ላበለ ልፅውዖም ለለ እቱ ቃልሲ የተወደአይ ስለዚ ኸዚ ለህዝባዊ ምልዕዓላቲ ምንቕናቓቲ ብቐፃልነት ክስራሕ እኒሆ ልብሉ እዮም ብዙ ልተልዓለ ኸሳይ እቱ ሓደ ግንባር ፈጢሩ አንጻርና ሓባር ጸላእል ልንቀሳቀስ ነበረ አካል ድሕሪ ዓወት የጉን ድሕሪ ልተወሰኑ ለውጥታት ላብ ሕድሕዳዊ ምፍጣጥ የጉን ምክፍፋል የምርሕ ይብል ሙዚ ተደሓሒዙ ፊሊፕ ሮስለር ቀዳሞት ተሓባበርቲ ወይ አላይስ ልነወሩ ሰባት የጉን አካላት ንምንታይ ድሓር ልልባዕሎም ላብ ምፍጣጢ ጸላእትነቲ ይቕየሩ ልብል ኣብ ልፍትሸሉ The enemy within personal rule coup and civil war in Africa ልብል ጽሑፍ ለለ ልቱል ቅጽል ይቐምጥ ኣብ ትካላት ተኾነስ ውልቀሰብ ለተመሰረተ ስርዓት የጉን ፐርሰናሊስት ፖለቲካል ሲስተም ስለለውን ዓድታት መራሕቲ ልዕሊና ደገ ጸላኢ ልቱና ውሽጢ ሰባት ወይ መንገዛና ዓለም ደገፍቲ የጉን አላይስ ይፈርሑ ይብል እሞ ምክንያቱ ትጠቀስሎ ለለ ሓደ እቶም ጸላእተ እዮም ልባሃሉ ሰባት ላፍቱ ሚሊተሪ ወይ ወታደራዊ መሓውር ኾነ ናስለላ የጉን ኢንተሊጀንስ መሓውር ልዝርጋሕ ጽዕንቶ ፈጣርነት ስለልህልዮም ካልኣይ ኣፍቱ ዓዲ ለለዎም ፖለቲካዊ ጽዕንቶ ለለ ብኡ ልክዕ ብጣዕሚ ልዑል ብምዃኑ ወይ ሳልሳይ ብዛዕባቱ ስርዓት እኹል ሓበሬታ ስለለለዎም ብኻሊእ ኣገላልጻ ደካማ ኾነ ጠንካራ ጎኑ ስለልፈልጡ ኣፍቱ ልዕሊ ስርዓት ካፍቱና ደገ ጸላኢ ልዕቅብ ሓደጋና ምፍጣር እስካ መፈንቅለ መንግስቲ ለና ምግባር ኣቅሎ ስለለለዎም እዩ ይብል ሮስለር ካውዚ ቀፂሉ ለለ እዞም ሃምዚ ዓይነታት ጽዕንቶ ልፈጥሩ ሰባት ኣፍቱ ስርዓት ለለዎም ዘላቕነት ኾነ ጽዕንቶ ልምልከት ውሳነ ልምሕላፍ ሓደ መራሒ ኣብ መንጎ ክልተ ነገራት ወትሩ ብልተቐርቃዐ እዩ ይብል እቱ ሓደ መራሒ ብጣዕሚ ጽዕንቶ ፈጠርቲ ልብሎም ንሓደ ግዜ ደገፍቱ ወይ መሻርክቱ ኣፍቱ መንግስታዊ ስልጣን ክጸንሑ የጉን ክዘልቁ ምፍቃድ ወይ ምግባር ልብል ሃም ሓደ ማራጺ ድሪኦ ዋላ እኳ ተኾነ ነገር ግን እዞም ሰባት ለአንጻሩ ለቕንዕ ምንቅስቃሳት የጉን መፈንቅለ መንግስቲና ምክያድ ልዑል ተኽእሎ ለለዎም ምዃኖም ስለግንዘብ እዚ ውሳነ ልምውሳን ብጣዕሚ እዩ ልችገር ስለዚ እቱ ካልኣይ አንጻረይ ክኸዱ ይኽእሉ እዮም ልብሎም ንሓደ ግዜ ፈተውቱ ጠቕሊሉ ካብ ስልጣን ምጽራግ የጉን ምፍላይ ማለት እቶም ካብ ስልጣን ልባረሩ የጉን ጽጉዖም ክድሕዙ ልግበሩ ሰባት ልእዝዝዎ ስልጣን ኾነ መንግስታዊ መሓውር ከይህልዮም ስለልገብር አንጻሩቱ መራሒ ለቕንዕ መፈንቅለ መንግስትና ምግባር ዕድሎም ዋላ እኳ ትሑት ተኾነይ ብዙ ልተልዓለለ ልሕሸ መፍትሒ መሲሉ ብዓይነቱ መራሒ ተተርአየ ነገር ግን እቶም ልባረሩ ልሂቃን የጉን ኤሊትስ ተደራጅዮም አንጻርቱ ስርዓት ብረት ከልዕሊ ብዙ ተልዓለለ እታ ዓዲ ላብ ሕድሕድ ኹናትና ምምራሕ ዕድላ ሓፍ ልበለ ክኾን ይገብሮ ብኻሊእ ኣገላልጻ ልስልጣነይ ሓደጋ እዩ ትብሎ ኣካል ምብራር ካብ መፈንቅለ መንግስቲ የድሕነን ይዋላ እኳ ተበልኻ ድሓር ግን እቱ ዓብዪ ላብ ሕድሕድ እቱ ጉዳይ ብጣዕሚ ዓብዩ ላብ ሕድሕድ ኹናትና ምምራሕ خالي ጸገም ልወልደልኻ ኮይኑ እዩ ልመጽእ ክብል ሮስለር የብርህ እዚ ለለ ብኩፕ ሲቪል ዋር ትራፕ ልብል ፍለጥ ኮንሰፕት ኮይኑ ሮስለር ብጣዕሚ ፍለጠሉ ጽንሰ ሓሳብ እዩ ከዚ ብኣምነት ተደጊፍና እንርአዮ 2010 ኣብይ ኣሕመድ ጸራሪጉ ልሕወሓታን ኣባሪርዎም ከዚ ሻዓይቱ ዋና እንትነበረ ብዙሕ ለድጋፍ ስለነበሮ ታይ ነይሩ ኦሬዲ እዞም ሕወሓታን 27 ዓመት በዝቢዞምና ወሪሮምና እዮም ከዚ ጸራርጎም
እዚ ብሓደ ግዜ ሰምለ ሽምርር ኢሎም ሃንፌስታል ላ መቐለ መፅኦም ድሓርስ እኳ ኢትዮጵያ ለመድዎ ትግራይ ፀይባቶም ለኣና ዓቕምና ፀይቦምና ዝኾነ ኮይኑ እቲ ኩነታት ግን እንታይ ፈጢሮ ሻዓይቱ ጠቕሊሎም ምምፅኦም ለኣብይ ኣሕመድ ስልጣኑ ልምድልዳል ዕድል ሂብዎ እዩ ምክንያቱም ብሓደ ግዜ ስለ ዝፀራርጎም ስለዚ እቱና መፈንቅለ መንግስቲ ልብል ነገር ካብኦም ኣትሊስት ክመፅእ ዝኽእል ነገር ስጋኣታት ነፃ ገይርዎ እዩ ብኻሊእ ኣንፃር ግን እንታይ ችግር ፈጢሩ እቶም ካብ ስልጣን ተባረሩ ኤሊትስ ልሂቃት ዝበሃሉ ማዓት ኔትወርክ ለለዎም ህንደይ ዓመት ላወረሩ ኖርዮም ህንደይ ሃፍቲ ለካወት እዮም ስለዚ እንታይ ኮይኑ ማለት እዩ ምስ ዕጡቃት ለለዎም እዮም ሰታይ ኮይኖም ተደራጅዮም ፀኒሖም እዚ ትፈልጥዎ ያው ሲቪል ዋር ለክልዓል ምክንያት ኮይኑ ማለት እዩ ያው ላው ጀኖሳይድ ዝሓፍሉ ልደብረፅዮን ብለጥፍዎ ህዝቢ ትግራይ ጠፍኡ ማለት እዩ ሶ ሃምዛ ዓይነት ችግር የጋጥም ይብል ሶ በአምነት ልምርኣይ ላክል እዚ ይመስል ንቐፅል ኣብ ትግራይ ለለ ኸዚ ነምፀዩ ዘይ ኢትዮጵያ እዩ ነይሩ ኸዚ መጀመርያ ኦፍ ኮርስ ደብረፅዮን እዩ ነይሩ ኸዚ እኳ ፈትለያ ብብዙሕ መዐቀኒ ና ትግራይ መራሒት ትመስል ወይ ለላ ሳ ኸዛ ዲፋክቶ መራሒት ወይ ፅዕንቶ ፈጣሪ لخونه خوينو دحرتو هنا بريتوريا وعلي مفرامو جيتشله بريزيدنت مخاني سلطان كابنا عصم سغا كوص نور غيرا توصر وي زرفتله ملالشا بمتقام جيتاچو محاوري كاب تግራይ ባሪራ لتعطق لله ህዝባዊት ይኾንስ እና መቀመጫ ወይ ድሕንነት ተሓላዊ ጌራቶ ቡዚል ተልዓለም እንተ ህዝቡ ኢሉ ተቃለሰል ተዋደቀይ ህንደይ ታሪክ ለለ ሰራሒ TDF ኸዚ ኣብ ክልተ ተሰንጢቁ ማለት እቲ ሓደ ክንፊ ምክልኻል ሓይልታት ፈትለ FDF እቲ ካልኣይ ለለ ሓይልታት ሰላም ትግራይ TPF ተባሂሎም ልሉ ዓለም ክታኸሱ ኣብ ጫፍ በፅሖም ነው ማለት እዩ እዚ ታይሎም ፀዩ ኦሬዲ ብስልጣን ሓደጋ ኣይተባሂሉ ነው ካብ ዓፅመ ስጋለ ርሕቕ ለሉ እዮም ጌች ጥራሕ ይኾነ ኢቭን ስጥሕ ኢሉ ለገልገሎም ወድ ወረደ ኢንክሉዲንግ ማለት እዩ ኦሬዲ ናይ ዓፅመ ስጋ ሰለ ይኾነ ከዚ ሃም ሽምር ረቢሎሞ ባረሞን ነው አይ ሐምዱሊላህ ኸዚ ፍለጢ ሶ ባሪሮም ግን ሰላም ኾን ይመስልዎም ነይሩ ድባሃል ነገር የለን ድሕር ባር ካዮሆን ግድን እዩ አንፃር ክልዓል ማለት እዩ ሶ ዕጡቅ ለለዎ እዩ ዋሕድ ለለዎ እዩ ማዕደጋፍ ለለዎ እዩ ሶ ኸዚ ዳብ ሕድሕድ ኮይናት ለለለ ዳብ ካል ዙር ህልቂት ኣብ ደገ ኣፍ ገይሮምና ነው ማለት እዩ ሳላ ድንቁርና ዞም ሰባት እዚኦም ኸዚ ለላፍቱ ጽሑፍ ንመለስሞ እቶም ውልቀ መራሕቲ ካብ ፀላእቶም ልዕቅብ ኣብ ልዕልቶም ና ሓደ ግዜ ፎቶቶም እዮም ልጭክኑይ ብለይ ምሕረት ልጭፍጭፉ ምክንያቱ ለለ ይብል ሮስለር ምክንያቱ ፍርሒ ለምትእማኒ ካብ ልፈጥረሎም ስግኣት ነፃ ንምዃን እዩ ይብል ኣብዝለ ግን ሓደ ለልዓል ሕቶንዮም ንምንታይ እዩ ወይ ንምንታይ እዮም እቶም ሓቢሮም ለኦፎሪ የጉን ለተቃለሲ አካላት ድሓር ልፋጠጡ ንምንታይ ወይ ታይት ትጎድሎም ሎ እዩ ልብል ምርአዩ ልቱ ጉዳይ ካብ ሰረቱ ለመርዳእ ጠቃሚ እዩ ሞ ከዝለሉ ዚ ብደንብ ለረደና ና ጀርሚ ዊንሰን ኢንሳይድ ሪበልስ the politics of insurgent violence ልብል መጽሐፍ ንፈትሽ ንምንታይ እዩ ጎኦም ምንቅስቃሳት የጉን ሙቭመንትስ ህዝቦም ልከላኸሉ ልሕግዙ ትትኾን ለውታ በአንጻሩ ሓደ ለለ ገበነኛታት ወረርቲ ጨቆንቲ ለልባዕሎም ለይተኣማመኑ ተኸፋፈሉ ልኾኑ ክብል ይሓትት እስቲ ልቱ ሓሳብ ኸዚ ብመንጽር ትግራይ ለለ እንፈትሾ ብመሰረት ዊንስቴን ዓመፅቲ ወይ ዕጡቃት ኣብ ክልተ እዮም ልኽፈሉ እቲ ቀዳማይ ሕፅረት ንዋይ ለለዎ ምንቅስቃስ የጉን ሪሶርስ ፖር ሙቭመንት ዝበሃል ኮይኑ እቲ ካልኣይ ለለ ሪሶርስ ሪች ሙቭመንትስ ልብል ክብል ልጠቕሶም እዮም እንታይ ኣፈላላዮም ከዝለለ ብዝርዝር እንረዮም ሕፅረት ንዋይ ለለዎ ምንቅስቃሳት የጉን ሪሶርስ ፖር ሙቭመንትስ ማለት ናቅርሺ ዓይነት ናሰቢ ናደገ ድጋፋት ሕፅረት ይለለዎም ኮይኖም ቡዚል ተልዓለ ልቱ ቃርሲ ልምዕዋት ኾነ ተቃላሲ ልምምልማል ልጥቀምሉ ንዋይት የኾነስ ዓላማ ሃፍቲት የኾነስ ንፅረት ሓሳብ ወይ ውድበይ ሽኩር መስመር ትብሎ ጉዳይ ኣው ለምስረት ትኾን ይኾን ማለት እዩ whereas ኣብ ሪሶርስ ሪች ሙቭመንትስ ግን ሰብ ልምልመል ኾነ ልስለፍ በዋናነት ብጥቕሚ ወይ ቅርሺ እዩ ልዕደግ ንምንታይ
እንተስ ካብ ልቆፃፀርዎ ተወሰኑ ከባብታት ብልእከብ ግብሪ በልዎ ልውርር ማዕድን የጉና ደገ ድጋፍ መሊኡ ስለልፈስስ መዓት ሃፍቲ ስለልህሊ ልብል እዩ ብዙ ተልዓለ ሰብ ልምምልማል ኾነ ደጋፊ ልምፍራት ቀሊል እዩ እቲ ችግሩ ግን ሓዲሩ ዘላቕ ፀገም መውላዱ ለይቐር ምዃኑ እዩ ብኸመይ ኣብ 8 ወርሒ ነበረ ተመክሮ ኸዚ ኣብ ትግራይ ድሕር ኢልና መዲስና ኣብርአናሉ እቲ ና 8 ወርሒ ቃልሲ ኦፍኮርስ ካብ ሕወሓት ነፃ እዩ ነይሩ ካብኡ ለለ ብጣዕሚ ኢፌክቲቭ እዩ ነይሩ ብጣዕሚ ኢፌክቲቭ እዩ ነይሩ ሃመይ ገይሩ እዩ ሃምኡ ኮይኑ ኢልና ኣብርአናሉ እቱ ቃልሲ ጀኒን መልዕሊ ነይሩ መንእሰይ ትግራይ ምእንቲ ሃገርነት ትግራይ ይቃለስ ነይሩ ካብኡ ለለ እንእቱ ድፈሮ ሓፍቲ ድፈሮ ኣብኡ ይቅተሎ ይጭፍጨፎ ሓዊ ይቅተሎ ሰነበረ ብሻዕብያ ብፒፒ ብፋነ መሬቱ ላይ ይውረር ሰነበረ ስለዚ መሬት ዓደ ብኡ ድመውሓስ ህዝቡ ንዋዓቱ ንምድባስ ተቃሊሱ ጀኒን መቃለስ ዓላማ ነይርዎ ፀላእቱ ለፍሉጣት እዮም ነይሮም ብዙ ተልዓለ የአሽምባይዶ ካብ ትግራይ ኢብን አባል ናጽነት ስሙ ረስዒ አይ ዶንት ኖ ስዊድናው ነይሩ ሞጽል ተቃለስ በረኻ ደስታት ፈልጦም ቢቢሲ ልሰርሕ ነረ ሞጽው ዳበረኻ ኦፊሩ እዩ ዞም አመራርሓታት ናነጻነት ትግራይ ናሳሃወት ናባይቶና ለይተጋደለ የለ ኢቭን እቱ ማለት ብጣዕሚ ፖላራይዝድ እዮም ደጊም እንትን ይሆን ሓደ ይሆን ኢላ ተሃለ ልግመት ነረ ኣብ ስቴስ 13 ልተፈንጨሉ ልስየ ኣቦና ስየ ለሓውስ ካለ እንትን ይጎር ነይሮም ብርተኽ ዓለም ይንቀሳቀሱ ነይሮም ማለት ልጆቤ ግዛዕ ሶ ቱ ተሓት ሕብረት ጣዕሚ ስጡም እዩ ነይሩ ድሕሪ ሰነ 21 ግን እታ ዓላማ እታ ወዮ ዘራይ ወዲ ዘራይ ኣኪው ተወቅዕተሎ ማንም የብና ዓላማ ኢለለና ኢሉ ዓላማ ሓደ ገይሩ ወልቃለስ ነይረ ትግራዋይ እታ ብሓድነት ምብታን ትፍለጥ ውድብ ሓዚሉ ኢላ መቐለ ብልመለሳ እቱ ዓላማ ብጥቕሚ ተቐይሩ ኩሉ ነገር ያው ና ቅርሺ ና ወንበር ና ግዛዕ ምዛዕ ኮይኑ ABCD ላ ተሃለ ሰብ ተቃለሰ ኢለ ተቃለሰ ላ ተሃለ ክፈላለ ክጠራጠር ምኽንያት ኮይኑ ስለዚ ጓናይ በዓል ገዛይ ድብል ነገር ምምጻእ ምስ ጀመሩ እቲ ኩነታት ሕንፍሽፍሽ ኢሉ ትካላውነት ጠፊኡ ተካላት ህዝቢ ትግራይ ክጫወቱሉ ኢሎም ማለት እዩ ሕልፍ ሓሊፉ ወርቂ ላወረረ ወርቂ ታ ምዃኑ ይፈልጢ ድብል ምልሻ መቐለዱ ኮይኑ ህዝቢ ትግራይ ብኸይድ ለለ እዝና ሃፍቲ ጉዳይ ልምጉጅጃሊ ልምውቕቃዒ ዓውይ ግደለ ተጫይቱ ሃምዝለናዮ ትግራይ ዳ ሕንፍሽፍሽ ኣትያ ዓበይቲ ጉዳያት ተረሲዖም ወንበሪ ጥቕሚ መራገፂ መራግሒ ኮይኑ ብዙም ኣሉ ትራገፅ ዘሎ ግን ህዝቢ ትግራይ ያው ተረጊፁ ተጎዲኡ ማለት እዩ ብዙ መሰረት ጽምቕ ቢልና ትንሪኦ ኣለና ኣብቱ 8 ወርሒ ንኩሉ ሓደ ልገብር ፀላእ ነይሩ ሃምዘልክዎ ስለዚ ኩሉ ተሓባቢሩ ወታደር ልመርሕ ነበረ ኢቭን ቢቢሲ ማስተር ማይንድ ኢሉ ናዙ ኩናት ልጠቕሰ ነበረ ጻድቃን ተቐረ ሕወሓት ሰነበረ ይኮነ ለዓላማ ኢሉ እዩ ተቃሊሱ ሶ ደቃልስ ሓደ ሓሳብ ሓደ ኣጀንዳ ነርና ተጋረሻዕቱ ድሕሪ ሰነ 21 ግን ነገራት ምቅያር ጀሚሮም እቲ ቃልሲ ምእንቲ ሃገርነት ምዃኑ ቀሪዩ ምእንቲ ውቃበ ስልጣን ደብረጽዮን ይፈትለይ ክበሃል ተሓንሽሹ እዚ ብኸይድታ ይፈጢሩ ቅሬታታት ፈጢሩ ድሕሪዚ እልፈትለጽዮን እቱ አልሐምዱሊላህና ነሽከርክሮ ኢና ክነብርት የኾነስ ከናብር ለአና ከገልግል ተፈጠረ ባርያ እዩ ኢሎም ልንዕቅዎ ህዝቢ ትግራይ ቅሬታ ካብ ምሕዳር ሓሊፉ ውሽጥ ኣውሽጢ ሕኒን መዋልእ ካብ ምጅማሩ ተወሳኺ ናብ ባዕሎም ማእኸላይ ኮሚቴ ልወለዎም ኣባላት የቐረ ልኾረዩሉ ኣንጻሮም ለምዃኖም ይብል ተረድኡ ተይወዓሉ ተይሓደሩ ኣፍቱ ተቆፃፀርዎም ከባብታት ለሎ ሃፍቲ ብዓይን የብለይ ስኒ የብለይ ብምውራር ልሕማቕ መዓልቲ ለሰናድእዎም መላልሾም ምጥባሪ እሙናት መገልገልቲ ካድርታቶም ለምድጋፍ የምድርጃ ይጀሚሮም ፃዕሮም ለከንቱ ብላሽ የቐረ ብግዜ ኸይዲ ኣፍርዩ ፍረ ኣፍርዩ ዝዋና ፍረ ምፍራይል ጀመረ ለለ ኣሙ ተስታውሰውታ ኣፍቱ ናሱ 4 መዓልቲ ኣኼባ ዓቕሚ የበልኻይ ተባሂሉ ካብ መሪሕነት ተባረረ ደብረጽዮን ኾነ ኣዞ የብልኺ ሞ ኾነኪ ትበሃል ቆፀሮ ልተድሓዘላ ፈትለ ከድሕኑ እሊ ወርቂ ኣዝማቻቲ ደቂ ዓፅመ ስጋይ ኦፊሮም
ትግራይ ናተጋሩ ተኾነትስ ናውል ቀሰባት ምዃን አለ ብተግባሮም አመስክሮም ማንጁስ ፈትለ ኾነት ደብረጽዮን ለዝዕድል ተጠቂሞም ጸላእተይ ልልውልዎም ሰባት ካብ ትግራይ ክወፁ ገይሮም ጥራሕ ተኾነስ ህዝቢ ሃም ህዝቢ ለፈርጆም እንሆ መዋጽኢ ንዴቶሚ ቂሞሚ ገይሮም ህዝብና መሬቱ ይወሩ ህዝብና የፈናቅሉይ ይጭፍጭፍዎ ኣለው ኢለ ከዚ ላፍትና ለማዓንቷን ሓሳበይ ክመጽ ህዝቢ ትግራይ ቃልስኻ ብዙ መንገዲ እዩ ተጫውዩ እቶም መሬትኻ ለብረሱኻይ ደቅኻ ለጥፉኻይ ጥፉኣት ግን ከዝለ ተቃለስ ዋና ጸላኢኻ ብልጽግና ስለልኾነ ይብሉኻ ኣለው ሓቂ ድዩ እስቲ ብዙሕ ግዜ እኳ ለውጋዕና ልትኾነ ለለስቲ ፍትሽ ነብሎ እስቲ ንርአዮ ብልጽግና እንጀምር ብልጽግና ጸላእ ትግራይ ድዩ ብልጽግና ትግራይ ክትዳኸም ሰሪሒ ይሰርሕለይ ካብ መጻጹ ጀሚርካ ኣብ ጥፍኣት ትግራይ ተመስረተ ኣብይ ኣሕመድ ሓደ ክልተ የውሊ هلا يولي مريتنا وريرو بتفناقلتنا له يقلد له تግራይ بالمعات دحريت يقري له حلف حلفو لخونه غزي همزو سمعكم بابور مقلل مسرحسي بطعمي واصي اكسبنسيف تايدس ويدس داله نيرو እዚ አይዚ ማለት خريت ልልኮ ችግር የምነረኒኮ እዚ ፈቆዶ በረኻታት ላቪሽ ሪዞርታት ላሰርሐ ልምዓት ይልብል ህፃን እዩ ከዚ ብዛዕባ ባቡር ብትግራይ አይጠቅሚ ግዛዕ ድብለን ኣሎ ተገሊጡ ማለት እዩ ይሕዝን ኣብ ለሃምዛ ዓይነት ሰባት ዓዲ ተወደቕ ተዳትር ተለኻ ማለት መለስ ልመርሓ ዓድስ እዝለና ማን ይመርሓለት ባህልተሎ መናደዲ ምሕፈር ደኾነ ግን ያው ዝሮ ዝሮ ታሞ ደኾነ ኮይኑ ህልም ለለ ጸዳይ እወ ሓደ ኤግዛምፕል አቱና ለሐለፈ ይጽንሕና ትማሊ ኣብ ፓርላማ ቀሪው ነይሩ ኣብቲ ፓርላማ ቀሪው ለለካ ኣውታይሉ ጸፍጭልጥ ኢሉስ ኣንሕና ሰላሚና እንደሊ ለዚ ትግራይ ሰላሚና እንደሊ ኢሉ ኣዚፍ ጨዋ ክጫወት መኪሩ 2 ሚልዮን ለፈናቀለ ከዝለ ታኢል ባህል ተከዘዘብ ኢሉ ለደራጀሽ ጃንጃዊድ ለስፈራ ጆኖሳይደራት ከዝለ በመራራሕ ለሃበ አየኹም ለሎ ሙኻሙ ለንፈልጥ ድዩ መሲድዎ ወይስታዩ አይ ቲንክ ለንፈልጥ ኾነ ይኾነ ያው በጣም ሰንዕቀና አይ ሃምዞልኹም ንዑቅ መራሕቲ አሊ ካለሰት ንዓ ብዙም ንዑቃት መራሕትና ተልዓለ ይሸነና ኣሎ ዝስአይ ማለት እዩ ሶ ጸፍጭልጥ ኢሉ ጽዑይ ክመስል ይሞክርሎ እቲ ገረመን ለለት ማለሲ ካፍቱ ተናገሩ ተሓደ ኢትዮጵያ አሽምባይዶ ወያነ በደ ሕወሓት ተልብል ጽቡቕ ነይሮ ወያነ ምክንያቱም ኩለና ደቀ ወያነ ኢና ደቀ ብላት ሃይለ ማርያም ኢና ስለዚ ወያነ ይኹን እዚኦም ሕወሓት እዮም ወያነ ማለት ሃዲ ኤኒሃው ብኦም ግን ወያነ ማለት በቃ ሁሉ እንትን ስለልኾነ ወያነ ሆነ ሻዕብያ ትትድመር ፋኖ ትትድመር ሱዳን ትትድመር እንደዚ አጥርጥረ ብላ ኢትዮጵያ ንቕንቕ የብልዋ ኢሎም ኣነ ዝስብ ኣይዚ ኣነ እንበይ ሓስብ ዶ ጣዕም ኮ ይገርም ማለት እሺ ባድመ ወሪርዎን እዩ ሻዕብያ እሺ ችግር የብሉ ማለት ድስሙ ትግራይ አካል ኢትዮጵያ ለኾንቲ ድስሙ እንበይ ካብለይ ትኾንስ ኳ ጸኒሓያ ግን ተወሪሩ እሺ ችግር የብሉ ትግራይ ሃምለይና ይስለልሪዮ ጸላእለሰ ሪዮ ኦልራይት መተማ ወሪሩ ነው ለኣብነት ሱዳን ሲ መተማ የኢትዮጵያ አይደል ተልኻዮ ግን መልስ የብሉ ለምንታይ ዝስአይዚ ካብ ሞጻጾ ጀሚሩ ኣፍቱ ሰሜን ምድቃ እቱ ና ኢትዮጵያ ኮር ይባል ህዝቢ ለልባዕሉ ኣምብላዕ ካፒታላይዝ ድገበረ እዩ ናኩሽ ሓዱሽ ኢትዮጵያ ክምስርት የልበለ እዩ ስልጣን 3000 ዓመት ገዙ ሰሜን ደጊም ይኾኑ ሃምለይ ይሆን ጌርና ነድቆኔና ልበለ እዩ ሶ ብዲዛይን ይድጎረሎ ብስነ ስርዓት ተሊሙ ይድጎረሎ ሶ ቱና ምሓራ ተወረረ ቱና ትግራይ ተወረረ ጉዳዩ ይኾነ በኦሮሚያ ተትኾን አይ ዳውት ሱቅም በለ ነይሩ ከዚ ቤንሻንጉል ጽግዕ ደብልዎ ሱቅ በለ ይመስለኒ ናቱና ባዕሉ ክጽግዕ እያ ትኩሽ ሉሎ ኢምፓየር ክንኮ እያ ወይራእሰቱ ሰሜን ግን ትግራይ በህወሓት ልባል ትደቀ አምሓራ ለለ ብፋኖ ልባል ክደቀ ሱቅ ይርሎ እሱ በአንጻር ታይገብርሎ ኦሮሚያ ይልምዕሎ ሪእኹም ትኾን ኢኹም ገጠራት ተዋሂዱ
ናገባራት ለስራሕ ሎ ገዛውቲ ተኣምር እዩ ተሓዝን ትግራይ በኒና ሰበን ይሁ ቀደም ግን ታዩ ሓንቲ ፖዚቲቭ ወስደሉ ተምሂሩ እዩ ስልጣን ተድሒስኻ ልባዕልኻ ለህዝብኻ ከተገልግል ሃም ልግበካ ተረዲዎ እዩ ማዳበርያ ፋብሪካታት ወልዎ ኢንዱስትሪያል ፓርክታት ወልዎ ኢቨንቱ ንኣፍሪካ ለዓበይ ዝበሃል ኤርፖርታት ብ12 ቢልዮን ሃንፀሎ ኣብ ምድሪ ኦሮሚያ እዩ እዚ ትገብር ተሎ ቀሲሉ ብስም ኢትዮጵያ ላበለ እዩ ብሕጨለ ኣብ 27 እኮ ህወሓት እኮ ሓንቲ ነገር ትገብር ሃምዚያን ያላ ተሃለ ይምብልብል ህዝቢ ትግራይ ካብ ኣብ ለይ ሰማይ ይዝበጥ ማለት እዩ خስ ተበለኳ ኦሮሚያ ይለምዕሎ ናማ ነየ ብደንብ ይሰርሕ ሎ ሰብኣይ ቱ ችግር ቱ ና ኣብ ወለጋ ደሎ ጥፋት ሃምደሎ ኮይኑ ማለት እዩ ቢያንስ ግን ቱ ጥፋት ጥራሕ ተኾነስ እቱ ዳይ ጠቅመኒ ኢሉ ዶ ናይ ደጋፍ ኢሉ ዶ ኣካለ ግን ይሰርሕ ሎ 1,000 ቢልዮነራት ንምፍራይለ ይንቀሳቀስ እሎ ሶ እዚ ሉ بعد አንጻር ተለካ ጽቡቅ ኮን ይኽእል ብዓይኒ ትግራይ ግን ከዝለ ኣብ ካብቱ ጆኖሳይዳል ኣታሕስኡ ለወፀ ምዃኑ እዚ ኣይዚ እስካብ ለለ ትግራይ ላደሜት ላነምዕት ነብርን በመፍትሕ ሓምሌት ግኒ ፍሉጥ እዩ እዚ ግን ሰዓኑ ፍላጥ ኮን ይኽእል ወይ ለለ ክትርዳ ካብ ለይ ምድላይ እዩ መስለኒ ሓደ ምስኪናት ኣሕዋትና ተጋሩሲ لمنتا أيو تجراي بويانا لا تشفشفت ما إنه بحواحد لا تشفشفت لا تزبط تقول له فيدرال منغستي وسانك وسنيو لهزك وتصحنيو لو تاجد شو دبرت إين دبها المحساب لتسأنو سبعي يبي إذا بيد ماتي لذات على أيتي لا تجراي لعنه له بنات على ورسله دلايو نالبلا ساخو علس يتعيلو بالسجنا لا تجراي لا تاك جبر بالسجنا لا تجراي أتني ماتكو دموز خفر كبهاليو زخزي أو تجراي اللي تشجر بومول وبردن لا أتمتسي تاجد شو نام تاي دموز مخفالي خزي أو إذا حوحت حديقو شفاته يوم يلو لمن تاي دموز ليه قارص بجت قارص دموز قارص ده حرت أيهون دبرت أنا يقول ده هزت كرايد وقول ده بزاد أن تجن تاي اللي قبر له already تحوحت له لا تسأل تخديات الدخل الليات هو أنا تونا حوحت مسيرة اللي بها هزت كرايد له كت أنت اللي يلخد سلازي اندحر لا تجراي موت إسرائيل نامني بيرين كبجت نام يشجرنا ما قال فتح كبها معرف تجراي ملدس كبها تايدس بيدس خالي بيش السركلي سلسة يقبر مالتيو أو يحدقهم بجت يهبي بحد امني خلي تعرف يقول معناته هو حد لي يزبط له تجراي لي صنت معناته سلازي هو بلصلنا ناتمالي نالم عنتنا ناغا صلاينا 4 نط ነገር ግን እዝልሎ ህወሓትኸ ማን እዩ እትሕቶ ሚሊዮን ሞቱ يموتي لبله مراحل الله حمورا املغد لسلطانو كل دبر برهان خيدو مناسي دمم كنتو لغبره 1 مليون مناسي او 1 عمت راح بازول يول مرحنتو تدهيدو تግራይ ክለቀቅ فلس لغبره منغز هازو كاب انا قدم قدادم ودبي تدحان إلو كل تفناق علي كي يملس لخلخلة لقبرة مدحجال قبرة بسم ورقي عدي لبرسة لفرسة حلو حالفو أتمسات حلو حالفو بشد $100 منجزا تقراواي منجزا ودعدو لنا البرهان هينات اللي شت اللي شفت شواتسه شفتي اليوم حوحت مالت زيا حوحت مالت شواطي تسريا سلازي بعين هزبي كلهم صلات اليوم طرحت يخونس لتግራይ ኣብ مطفا ተናዮም لسرحو بصوت يوم بصوت كومريدز اتጓድ ይብሎ እዚ ብጻይ ይብሎ እዮም ግን بعين هزب تግራይ ትትረአሎ قدم ተኸተል ተገይሩ ዶጥቅ መጽቶ ኮይኑ ግድን ስለልኾነ قدم تختل يحل يوم تتهايلو لا كحتت لقبؤه حد حتونيو هذي من يصلاي لهذا تجراسي خزوانا ما حنقو حزنيو اوريدي ختيم صلاتنا من هنا قمت قدم قدادم بطعم خزي ችግር ኮይኑ ፈጥርኒዮ ካብቲ ችግር ነው ጽኾና ለለ መጀመሪያ ከጽረገለስ መንዩ ማል ግን አይ ቲንክ ወሳን ኢሞ ለለን ቀጽል ኦፍ ኮርስ እዛ ቀጽለ ለው ጋዓስኳ ሁሉ ትግራይ ፈልጣ ደኾነይ ግን እቲ ታሪክና ትድግፍ ስለልኾነት ተልዕላ ሓደ زعنا نيرو يدومو دحار بعلنايو يمص افسر فابريكا نيرو او دافتو بعلنا يخيدو غويتا
አይነው ዳብ خالي عد ክትኸዱ ናጋ هم ተሰናዳኹም ፈልጥ ነገር ግን ብሕልመ ኢልዎ እታ ትኸዱላ ኣየር ላ ተኸስኸሰት ስለርአኹ ሓይ ሕድሪ ሰማይ ሕድሪ ምድሪ ይቕረዮም ኣይኹዱ ኢልዎ ድሓረቱ ባዕልና ጨለሉ ምኹር ሰምዑ ቀርዩ በጋጣም ሃምዛ ልበላ ትዘብዐኛ እታ ኣየር ተኸስኺሳ ድሓረ እቱ ባዕልና እቱ ባዘብዐኛ ትልወሎ ስለኾነ ያው ዕቤት ወይ ዝኾነ ሽልማት ኣብ ጽበይሉ እቱ ባዕልና ግን ብትዘብዐኛ ታይልዎ ድታ ሕልሜ ሓሊምኻ ሰደቕረኻኒ ህይወተይ ሰተፍራለ ይቐኒየለይ ኢሉ ተወሰነ ሂዎ ነገር ግን ኣነ ልቆፀርኩኻ ፋብሪካ ይትሕልም በትህሪ ስለለይኮነ እስኻ ለላ ሓሪስኻ ሓላፍነትኻ ስለለበላዕኻ ድሕሪ ኸዚ ኣብዚ ቦታ እዚ ኣይትሰርሒሉ ኣሰናብትዎ ይበሃል እንታይ ልማል እዩ ህዝቢ ትግራይ ብልፅግና ልበሃል ፀላኢ እኒሄካ እወ ሻዕብያ ልበሃል ፀላኢ እኒሄካ እወ 30 ዓመት ሙሉ ሕኒ እንዳበለ ዝነበረ ሻዕብያ ማለት ካብ ምፋጦር ተጀሚሩ ትግራይ ከጥፍእ ኢላለ ነበረ እዩ ነገር ግን እዙ ከጥፍአካ ኢላለካ ነበረ ፀላኢ ከየጥቅዐካ ደቅኻ ኣሚንኻ ስልጣን ዝሃብኻዮም እሞ ችግር የብሉ እኒሄና ኢና ሃርስ ቅሰን ላለካ ነበረ መራሒ ግን ብእንዝህላል ተለዓለ ተጨፍጭፈካ ተሎ ኸዚ ዋና ተፀላእስ መን እዩ እቱ ትግራይ ልበሃል ፋብሪካ ክሕሊ ሃምዝሶም ለሉልዎ 2.7 ሚልዮን ልመረፆም ዘብዐኛ ክኾንዎ ልመረፆም ህዝቢ ሃሪሶም ሓርኒኾም ክሰርሑ ልግብኦም ስራሕ ብለይ ምስርሖም ህዝቢ ጨፍጭፎም እዮም ስለዚ ክኾን ዘለዎ ፀላእ እማወ ዕድል ተግኒ እማወ ክወረካ እወ ክቐትለካ ተዋና ሓቶ ልኾን ፀላኢ ከይወረካ ፀላኢ ከይቐትለካ ልቆፅርካዮ ዘብዐኛ ግን እንድሕር ኣውሊዕካ ኮይኑ ቅድም ቀዳድም እንታይ ኢኻ ትገብር ልቱ ሌባ ተኾነሲ ልቱ ብሌባ ክትውረር ምኽንያት ዝኾነካ ዘብዐኛ ኢኻ ትጥይቕ ታይላ ገበርካ ነርካ ሻዓይትኡ ታይላ ሰራሕካ ነርካ ሽዑ ኣሻዓይትኡ ኢኻ ትብሎ ልኡ ምስ ወዳእኻ እንድሕር ክዳሓዝ ክሃልዩ ወለ ኣድሒስኻ ክመርመር ልግብኦ ነገር መርሚርካ ክቀየር ልግብኦ ሰብ ቀይርካ ኢኻ ላፀላእ ድሓረት ትሽክት ቀደም ተኸተል ክኾን ዘለዎ እዚ እዩ ሕወሓት ከምዚ ኩሉ ግዜ ንብሎ እዩ ሕወሓት ማለት ኣዋጊዕ ክሕሊ ልተመረፀ ግን ብተኻሉ ልተናጊዕ ክብልዓ ምኽንያት ዝኾነ ኢምፓክት ኣሽምባይ ክከላኸልሲ ተኾላትር ተሎስ ልድሃል ተኣምር ኮይኑ ክሕሊና ዓላሎና የምሳት 2013 ኩሉ ዓለም ከድሕን እኮ ቆላ ተንቢን እዮም ማለት ኣስጣሕብ ኢሎምና ልተኾላዮምና ልዝብ ይሕሊፎም ይሆምና ስለዚ ሕወሓት ማለት ሕማቕ ጓሳ ሶ መጀመርያ እንድሕር ክትባእታ ዝኾንካ ላብ ዝብኢ ልቱ ኣዋጊዕ ካልበልዕልኻ ዝብኢ ወይ ቡኻርያ ንምቕታል ኣብ ትኸደሉ ለለ ካልኦት ዜሮም ወፂኦም ኣዋጊዕኻ ከይወልዕዋ ምእንቲ ጎዝ ጓሳ ኢኻ ትገብር ስለዚ መጀመርያ ቅድም ቀዳድም ልቱ ኣዋጊዕና ለወደአልና ሕወሓት ልበሃል ሕማቕ ጓሳ ምባል ምፅራግ እዩ ቅድም ለለዎ እምነተ እዩ قصار بخالي مسنا دوس كم جان سلام حرنتي العدبونا امين